بسم آب وولد ومنفس قدوس أحدو أملاك أمين. سلام أمن العالم كنكم نزم منفس أو channel تكاتل زلهم. نايجز أبير بيتسب نادينا قدوس عندنا مرة مفكرتي كم يكنهم كم يعلهم. قدوسن حيالن بروخن أملاخنا أجزي أبير زخبرن زتمسكنا يخون. لومي حصر زبالت نبخاتكم تم حالة من اختلاتني. إذا نتوم زلنا صنعات نتوم سنكلكل زبالو برتعه نتوم وديقم زلو أبجيجا من قد زلو حق مسيلوهم زخدو كاب أرثوذكساوي توهذا بيت كريستيان كاب حقفا وصيوم أب حقفي كال زلو نابيتهم كملسو نابلبهم كملسو كاستوعلو كمتي كالوت حاسوت زبلو زي كونس أتي حق أني أنا بيت كريستيان أستمر كفلتو كردو كصنعو نمن كختلو خمس اللوم نمن كسمعو خمس اللوم نخستوعلو إذا فيديو زيا نبخاتكم يبلع لهم إذا فيديو زيا لومي كاب مصحف قدس ما بقى سخن قبر لقينا مسؤات حزنا دما نبيات هنا يلوم بدفرت سبات كصعبوهم نبيات كبلوهم نبينت يا بلال يبلو بعلاتهم تم أبروتستان زلوا والنبينت بقى النبي مسيو نبي مستباهلهم حنسا جامو خرج كسعمو أبيت كرسنا مسيوم السجدات نقدسان يفقدن كوايو نأبوتات يخون نقولك أخبير كاكو دنم بالكو يفقدني أملخو كوايزي النابلو أبناتهم جنت أمهم زسعمو تدليوم نايرهاصهم شرقي ذهبوهم سعر زبلعوهم ثمن زتحزوهم ناتهم كوا سوفتي زدربي وسوفتي تطقم رهاصهم نسو حيزم جزءهم حقفهم زحادرو زقبروهم الزمن نبيات حواريات وانجيلاويان زدلي سيامين زبو سلازي زم سوات زياتهم نتهزبينتهم زختلهم زخون السبكات كسبكون كلو اغزيابير ليخن كيبلو اي زاربني نتهزبن محاز اغزيابير كمزيلني اغزيابير ليخني كمزك خوني كمز خبهالي يبلومو اتهزبخ ايفرح مخنياتو بعن تبصنا عفلط انت زهلو نيرو كابيتا ام وصن نيرو سلازي وص امنت وي دما فلطت كا سلازي يبلو بقى كمزي وحج وحازه نفاس نفسه زبرنا يغويتا وانجيل ماتيوس معرف شو عتزلو بقى ابصنع مسرت سلازي زيتهانصو زخونه وحج مصي وسدوم نفاسي مصي وسدوم انتي معناتي حدا نبي نبي يبلوم امين اللي مقبلوه سوفتي يخون سما ها هي اللي مقبلوه اتحدخ حواريا يبلوم تحدخ ات النبي نت النبي خم يبلوم بطعم مزحزني بزخونه كمتي مملاسكم مدفعكم كمتي طفو ودي يغبر لكم طفو ودي طفيو ايطفن اما ودتنا بلبو تملسو نابيت ابو تملسو يمو نوع يمسلكم لومي نزي زاربو زلهم كمصحف قدس دغف كنغبر لينا تاريخ كنغبر لينا بطعم تمساسال زخونه تاريخ سلا زخونه اسكي مجمرتا نايتي استباهلمو زي تفصمه تنبيت مو نرايو بدرخ ملسكم امين انت نغير بحق اذا نغير ندخل زي تفصمه انا ابي ودي 100% على خلك توزل ابزحت رجزي اوروبا تبهر مدريت له امين هاليلويا بروفيسور يا عبي امين بحق اذن لك اوروبا انت زي اكل مان مايكي كوسابيل اغلغل دو كوبل بروفيسور امين ابزحت رجزي اذن لك زلخ ابزحت رجزي امين يسوع اوروبا تخيرك لهم امين ابزحت رجزي اوروبا تخيرك لهم امين هياو املاح مسكريز بلوك بطعم تحزن كم سمعنايو 1 مليون رغصانيا ذاتس واي ابز حصر غزيسي اوروبا انت زي اتيخي مايكي كقمط يبقى ترجع بيت غزي ابير نبل دحن ابتناتهم ادراش وطس ايغلغلني
أبز حصر جزء زبزلخو እግዚአብሔር ይብላል إلى خزارب صنيحو مسكيناي ما مرقات كحق مسيلوا مچم غرهنتي እግዚአብሔርና ብልቦና ይምለሳ ኤውሮፓ ختاتي خاتبالغاس كندزعلل حان تمني سلازل حان تعللتا يخون سب حدا غزي يغاغا كالا غزي كن كغاغا كن فقد يبول ابز حصر غزي انت زياتي خي اوروبا انت زياتي خي بقى انا كونكون يلي زارب زلو مخنياتنا عايز الاخرنا انا فلط እግዚአብሔር يزم زلو حسوا بلا الاخون ابز حصر غزي يكون ابز نوحون اتوتن لو انت حدا فيديو خابز زرقو خابز زاربوسي كلت عام 3 عام غير له يلن حاسوت اندي كابي كم صار اذا كان مجمرتا غزي يكونن اب 2024 اب ኤርትራ حدش ነገር አሎ بعابي ኢሳያስ አፈወርቂ ከም ዝመው ተዛሪቦ የለን حاسوت ስለዝኾነ ግን እግዚአብሔር ይመስገን ሓደ ከምዚ ለነዚ حاساو تنباي حاساو تمناي زخون حونا بزعبو دغاغيمه كزارب كلخون اتم بروتستانت كيترفو عافهم نخخفتو مخنيات كوينيه مالتي انا طراي زيكونكو خان كلاتنا بزحت اب اورثودوكس دلنا مالتي نساتهم تما بروتستانت زلو كحابو زفوتون بزحت يم قال حق الزاربو خالو حساو النبي زولو قال لهم كن حقيقه ما خدم طراي بزدلي دحراي كن دغاغيمنا مستزارمنت نغرتي يزردوم بدحريو حساوي كبل جمهور مالتي እግዚአብሔር መስገን ብዙሓት አሉ حساوت حساو ዝብሎ ማለት ንሱን ሓደ ስጉም ንቅድሚት ጽቡቅ ንሱን አይጽላን ስለዚህ ናይ ሰያስተጋጊው ኣብ ኤርትራ ሓድሽ ነገር አለ ዝመጽ የለን ታአትዩ ይኸ የአውሮፓ خلط ኣብዚ ሓጽር መዓልቲ ይልዋ የለን حساو ስለዝኾነ ንስጥራዚ ይኩን ኸ ናይ ዝሓውና መጎስካ መጎስ ዝኣክል ስም ተዋሂብካስ حاسوت مزراب ናይ ዝኸብጣ መዝሕዝነኒ መቸም ታኸን ብሎ ስልካ ናይ ቁልዕነት እንዲ እስኪ ትዝዛረቦ ዘለስ ክስምዖ አቤል ማን እዩ አቤል ማን እዩ አቤል ዝበሃል ዝፈልጦ ይብለን አቤል የለን አይፈልጦኒ አቤል ተሰብኪ ወይ ኣብዝኾነ ነገር አቤል ዝበሃል አይፈልጥን አቤል ድብል ድምጽ መጻን ነው አቤል ወይ መማርት ይኹን ወይ ነው አቤል ዝበሃል የለን አይፈልጦኒ አቤል ዝበሃል ኦኬ ኢየሱስ ጎይታ እዩ አሜን የለን እንታይ ዝብላ ዘሎ አቤል ዝበሃል ልትፈልጥዮ ዶ አቤል ዝብል ሲ ድምጽ መጻን ሕሳብ ቢልካ አይ መጻካን ድምጽ ካበ መጽካ ድምጽ ኦኬ ድምጽ መጽኒ ልካምሽ ግን አይፈልጦ ተነሳ ስለዚህ ድምጽ ሰማዓካዮ حاسوتي ማለት ሰማዓካይ ድምጽ ይብልካን እንድሕሱ አቢልካን እንዲኻ ይገርም አቤል ዝበሃል ልትፈልጥ አቤል ዝበሃል ድምጽ መጻን ነው شو انت قايلو وي كاب بيتسبكي وي كاب ممهرت خزنبره اتم سبات ممهرتنا زنبر دامو خندي ابيل نفلط بيتسبنا نفلط زخونه سم ما يطخ زخونه ولا حاغوس ما يبل حاغوس زبال فلط يرو حاغوس زبال دامو كندي كون نفلط كندي بيتسبنا تيلو بيتسبنا نفلط ادغنا خاي ترفتنا ادغس حاغوس بال يرو عجسي ملك يكون انزي كلت فلطو كل زبال سم ني حبش اسم دام معنا ما اسحدش كوينو حبن تايل زخونه سب حبن زبال تفلدو صبو غير خافلط امبر از ملك انا تنبيت ايكونه انتي زسمعهم ناتو يزغرمن نبر نايزيومو شيطان حديرو صاوتلهم زلو ስለዝኾኑ ዝዛረቡ አይፈልጡንም او غويتا زغبرو አይፈልጥኒሞ ይقربللهم يعني ብልምበር
زيوم زاروا يفلطن يوم اتهم نعم سمعوهم جن يقرمن سلازي نابل بهم تملسوا حزبي سان فلطة يتقفى على الليلو نبي هوسي امه نابل بهم تملسوا سلازي زرع خاي ابي يبلكا سمعك يبلكا نسخا تفلط يبلان كابيت مرتا ممارتا يتفلط ابي يبلان ابيت سبا يبلان ابدقا يبلان اب كل يبلان سلازي حسوا بيلكا مزراب ازي نمنفس قدوس صرفيو نمنفس قدوس صرفيو اتنود سب صرف كحدغولي اتن منفس قدوس صرف ግን ابز عالم زي اكونه ابتا تمص عالم اي حدغلون يلو ወንጌል ማቴዎስ ምዕራፍ 12 ቁጥር 32 ካብ 31 ጀምርካ አውል ለካ አንብቦ እስኪ ከመጽሐፍ ቅዱስ ሓደ ጥቅስ ከንበልኩም ለማንቲ ሓደ ምዕራፍ ሓደ ሐሳው ንብሉ መጽሐፍ ቅዱስ ምናልባት እነዚህ ነብዚ ዘይክን ፈልጦ ንኸሊና ሃናንያ ይባል ነቢ ሃናንያ ይብለው መጽሐፍ ቅዱስ ግን ሐሳዊ ነቢ እዩ ምስ ነቢ ኤርሚያስ እዩ ኣብቲ ዘመን ነቢ ኤርሚያስ ዝነበሩ ኣዊ ነይሩ ሓደ ግዜ ነቢ ኤርሚያስ ኣብ ክሳዱ ኣርዑት ዝናይ ብዕራይ ዝገብሮ ንሱ ሒዙ ኣብ ክሳዱ ኣሲሩ ንህዝቡ ተራእይዎም ነይሩ ሃናንያ ዝገብሮ ተግባር ካ ነታ ኣርዑት ሰይሩ دربيو وي انتا يلتزاريبو حجنا نمببمو نزوم ناي زمن حاسوت النبيات كا اب ግምትና ተና ማለት ትንቢት ኤርሚያስ ምዕራፍ 28 ዘሎይ ካብ ቁጥር 1 በታ ዓመት እቲያ ሰደቅያስ ኣብ ይሁዳ ምስ ነገሰ ኣብ 5ቲ ወርሒ ናይታ 4ይቲ ዓመት ሃናንያ ወዲ ነቢ ዓዙር በዓል ጊብዖን ኣብ ቤት መቅደስ ኣብ ቅድሚ እቶም ካህናትን كل حزبن كمزي إلو تزاربني እግዚአብሔር ጎይታ ሰራዊት አምላክ እስራኤል ነርዑት ባርነት ንጉስ ባቢሎን ሰቢሮ ይየ ነቲ ናቡከደነጾር ንጉስ ባቢሎን ከቤት መቅደስ ናብ ባቢሎን ዝወሰደ ኩሉ አቅሑ አብዘን ክልተ ዓመት ናብዛ ስፍራ ዚኣ ከመልሰ ከምኡን ኢኮንያን ወድ ኢያቄም ንጉስ ይሁዳን ንኹላቶም ናብ ባቢሎን ዝኸዱ ምሩኻት ይሁዳን ናብዛ ስፍራ ዚኣ ከመልሶም እየ እወ ነርዑት ባርነት ንጉስ ባቢሎን ከሰብረ አነ እግዚአብሔር ተዛሪባ አለሁ ይብላል ዘዛረብ ዘለመኒው ሐሳዊ ነቢ ሃናንያ እግዚአብሔር ከም ዝብለንሎ እቶም ዝተማረኹ ከመልሶም እዩ እግዚአብሔር ከም ጾም እዩ ነቲ ነርዑት ባርነት ከሰብረ እዩ ድሕሪ ክልተ ዓመት ይኸውን ዝነገር ይብሎም ኣሎ እዚ ሓደ ሓዙ ክቅጽል ሽዑ አና ኣብ ቅድምቶም ካህናትን ኣብ ቅድሚ እቲ ኣብ ቤት መቅደስ ቆይሙ ዝነበረ ኩሉ ህዝብን ንነቢ ሃናንያ ከምዚ ለመለስ ኩሉ ዝዛረብ ዘሎ በረኸቱ ምስኩላትና ይኹን እቲ ሐቀኛ ካብ ማህፀናት ድዩ ዝተመርጸ ቀደስኩከ ሃረይኩከ እምከርሰ እምከ ተባሂሉ ዝተነግረሉ ካብቶም ዓበይቲ ነቢያት ሓደ ኤርሚያስ ንሃናንያ ንነቢ ሃናንያ ከምዚ ለመለስ ኩሉ ዝዛረቦ ዘሎ ደስ ዘብል ይጽብቕ ሓሶቱን አይመስልን ጽብቕ ስለ ዝኾነ ከምዚ ልመልስሉ አሜን እግዚአብሔር ከም ይግበሮ ነተስተነበኻዩ ቃል እግዚአብሔር ጽናዓዮ እቲ አቅሑ ቤት መቅደስን ኩላቶም ምሩኻትን ካብ ባቢሎን ናብዛ ስፍራ እዚኣ ይመለሱ ግናኸ ነታ ኣብ ቅድሚኻን ኣብ ቅድሚ ኩሉ እዚ ህዝቢ እዝን ዝዛረቦ ዘለኹ ቃል ስማዕ ግናኸ ስማዕ እቶም ቅድመን ቅድሚኻን ካብ ጥንቲ ዝነበሩ ነቢያት ኣብ ብዙሓት ሃገራትን ኣብ ዓበይቲ መንግስታትን ውግእን መዓትን ፌራን ከም ዝመጽእ ተነበዩ እቲ ሰላም ዝንበ ነቢ እግዚአብሔር ከም ዝለኣኾ ዝፍለጥ ግና እቲ ሰላም ዝንበ ዝሓዙ እቲ ሰላም ዝንበ ነቢ እግዚአብሔር ከም ዝለኣኾ ዝፍለጥ ግና ቃል ትንቢቱ መስተፈጸመ ጥራይ እዩ ቃል ትንቢቱ መስተፈጸመ ጥራይ እዩ ነዚ ቃል ዝዛረበ ዘሎ ነቢ ኤርሚያስ እዩ አቀዲማ ኣብ ኦሪት ዘዳግም ምዕራፍ 18 ሓደ ነቢይ እንተመጸ ግናኸ ቃሉ እንተዳ ዘይተፈጽሙ ሐሳዊ ነቢ እሞ አይትፍራሐዮ ተባይሉ አይትፍራሐዮ ሕጂ ድማ ነቢ ኤርሚያስ ተባለ እቲ ሰላም ዝንበ ነቢ እግዚአብሔር ከም ዝለኣኾ ዝፍለጥ
ቃል ትንቢቱ مستفጸመ ጥራዩ ከይተፈጸመ አይከውንን መስበልክዎ ሽዑ ነቢ ሃናንያ حق خمسل مالتي نتي أرعد كاب كساد وسيد صبرا كاب كساد أوصى أبيلو سيروا أكيد كل تهزبين أجزي أبيهر كم زغير نرعد نابكون نصور نجوس بابيلون كاب كساد كلاتهم هزبتات أبزن كلت عمد كصبر يبل على إيل تزاربوا أنا خا من قد كتكو حق نخمسل كوي النبي سي حق أني مخانز فلت قالوا مستفاد سمت رايو مسولس حقنت كم زلوا نخفلت نخمسل كاب كساد نبي إرمياس أوصى بتارعد سيروا እግዚአብሔር يزارب كم زخايبل نبي حنانيا نتارعد كاب كساد وسيدو مسبابرو دحر قرب اوان እግዚአብሔር ناب حنانيا كيدمو أرعد عنጨይት ሰበርካ ኣብ ክንዳው ድማ أرعد ሓጺን ገበርኩልካ ንስኻ أرعد عنጨይቲ ካሴርካ ዘለኻ ኣነ ግን أرعد ሓጺን ክገብረልካ እየ ኣብ ክንዳው ድማ أرعد ሓጺን ገበርኩልካ ኣነ እግዚአብሔር ተዛሪበለኹ ንናቡከደነጾር ንጉስ ባቢሎን ምእንቲ ክግዙስ እንስሳ መረርኳ ሂበ ኣለኹሞ أرعد ሓጺን ኣብ ክሳድ ኩሎም ህዝብታት ኣቲ ኣለኹም ንስኻ ተዛረብካዮ ትንቢት ሓሶት እዩ ካብ ባቢሎን ኣይመጹን እዮም ንባቢሎን ድማ ሰብጥራይ ንናቡከደነጾር ድማ ሰብጥራይ ዘይኮነስ እንስሳ መረር ከይተረፉን ሂበዩ ኣለኹ ምክንያቱ እስራኤላውያን በሓጢያቶም ዘምጽዎ ስለ ዝኾነ ማለት እዩ ክሳብ ዝንስሑ በቶም ዝገርፉ ይግረፉ ነይሮም ኣነ እግዚአብሔር ጎይታ ሰራዊት ኣምላኽ እስራኤል ተዛሪበ ኣለኹ ኢልካ ንገሮ በለኒ ዝዛረብ ዘለኻ እግዚአብሔር ሽዑ ኣነ ንነቢ ሃናንያ እዚ ኩሉ ነገርክዎ ወሲኸኻ ሃናንያ ስማዕ እግዚአብሔር ኣይለኣኸካን ንስኻ ግና ነዚ ህዝቢ እዚ ኣብ ሓሶት ክውከል ኣስሓትካዮ እግዚአብሔር ኣይለኣኸካን ነዚ ኣብ ዘመንና ዘለው ሓሰውት ነቢያቱን እግዚአብሔር ኣይለኣኹምን ዝጥቀሙሉ ቃል ልክዕ ከም ሃናንያ እዩ እግዚአብሔር ሰባቢርዎ እዩ በቃ ኣብ ገዛኻ ዘሎ ድግምት ሰይርዎ ይጥፍዎ እዩ እግዚአብሔር በቃ ክትሰግር ኢኻ ክትሓልፍ ኢኻ ኣብ ቅድሚኻ ዝነበረ መሰናኽል ኩሉ እግዚአብሔር ኣርሒቕዎ እዩ ሕጂ ተኣተወሉ ሃገር ናብ ካናዳ እዩ ሕጂ ናብ ኤውሮጳ እዩ ሕጂ ከም ዝበረት መኪና ክትውንን ኢኻ ሕጂ ብእግርኻ ይኮንካ ትኸይድ ሕጂ ብኣየር ኢኻ ትኸይድ ዝዛረቦ ዘሎ ኩሉ ምድራዊ ልክዕ ድማ ከም ነቢ ሃናንያ እዛ ሓሳብ ነቢ ማለት እዩ ነቢ ኤርምያስ ከም ኢልዎ ሃናንያ ስማዕ እግዚአብሔር ኣይለኣኸካን ሕጂ ስማዕ ኣቤል እግዚአብሔር ኣይለኣኸካን ሓውና እግዚአብሔር ኣይለኣኸካን ኣይለኣኸኩምን እግዚአብሔር ኣይፈልጠኩምን ብጽድቅ ኣይፈልጠኩምን ብነቢይነት ኣይፈልጠኩምን ብምእመንነቱን ኣይፈልጠኩምን ስለዚ እግዚአብሔር እንሆ ካብ ገጽ ምድሪ ከርሕቐካ እየ ሓሶት እንዲኻ ተነቢኻ ዕድሜኻ ክሕፅሮ ይብለሎ ሕጂ እውን ሓሶት ምዝራብ ዕድሜኻ ይሕፅር እዩ ዕድሜኻ ይተሕፅሮ ከርሕቐካ እየ ኣብ ልዕሊ ዕልወ ተዛሪብካ ኢኻ እሞ ኣብዛ ዓመት እዚኣ ክትመውት ኢኻ ይብለካ ኣሎ ኢሉ ኢለ ነገርክዎ እወ ዕድሜኻ ሓፂሩ እሕፅርካ ይባዕልኻ ስለዚ ኣብዛ ዓመት እዚኣ ክትመውት ኢኻ ኢልዎ ነቢ ኤርምያስ ይዛረብ ኣሎ ሓዙ ሕጂ ሓቀኛ ነቢ ክዛረብ ከሎ ቃሉ ኣብ ግዝ ይፍጸም ኣብዛ ዓመት እዚኣ ክትመውት ኢኻ ይብለካ ኣሎ ኢለ ነገርክዎ ሽዑ ነቢ ሃናንያ ኣብ 7ይቲ ወርሒ ናይቲ ዓመት እቲኣ ሞተ ሓሰውቲ ነቢያት ዕድሚኦም ሓፂር እዩ እዚ ሓውና ድማ ኢሳያስ ኣብ 224 ድሕሪኡ ዘሎ ኣይንሪእና ኢሉ ሕሳብ ኢሉ እግዚአብሔር ኣይለኣኹም መንፈስ እግዚአብሔር ይብሉን ብግምት ዝዛረብ እዩ እግዚአብሔር ናብ ልቦናኹም ይምለስኩም ስለዚ እዚ ናይ ሓሳዊ ሃናንያ ኣብ ናይ ሎሚ ዘለው ነቢያት ቃል ብቃሉ ዝሰርሕ እዩ እግዚአብሔር ሰባቢሩ ይብል ኣሎ እግዚአብሔር ከምዚ ክገብር እዩ ድሕሪ ከምዚ መዓልቲ ከምዚ ክጋጥም እዩ ኤርትራ ናይ ጎይታ ክትከውን እያ መዓስከ ናይ ባርያ ኮይነት ኤርትራ ቅዳሴና ወዳሴና ዝማሬና መንዲ ርእስና መንዲ ናይ ቤተ ክርስቲያን ጉልላት ርእሳ ዝኾነ መንዲ ኢየሱስ ጥዑመ ስም ለዘይጽውኦ ኢየሱስ
ህብስተ ህይወት ለዘይበልኦ ኢየሱስ ጽዋዕ መድኃኒት ለዘይጸምኦ ኢየሱስ ንዝበልዖ ህብስተ ህይወት እዩ ንዝሰትዮ ድማ ናይ ህይወት መስተ እዩ ሰላም ለዝክረ ስምከ ስመ መሐላ ዘኢየሱ ዘአንበረ ቀድመ እግዚአብሔር በአትሮንሱ ኢየሱስ ክርስቶስ ለዳዊት ባህርየ ከርሱ አክሊለ ስምከ እንዘይት ቀጸል በርእሱ አህጉረ ጸር ወረሰ ኢያሱ ኢየሱስ ነተዘይ ሐልፍን ዘይልወጥን ስምካ ሰላምታ ይግባእ አቀዲሙ አብናይ እግዚአብሔር ሕሊና ዝነበረ ካብናይ ዳዊት ድማ ካብናቱ ባህሪ ባህሪኻ ጌርካ ዝተወለድካ ኢያሱ ናትካ ስም ኣብ ርእሱ ከም ዘውድ ገይሩ ስለዝደፈ ናብታ ሰላማዊት ሃገር በሰላም አተወ ናብ ምድረ ከነዓን ንህዝብ መሪሑ አተወ ኢያሱ ማለት ኢየሱስ ማለት ስለዝኾነ ናትካ ስም ኣብ ርእሱ ስለዝደፈ ኢያሱ ናትካ ስም ኢየሱስ ዝብል ስለዝወሰደ ናብታ ሃገር በሰላም አተወ ኢያሱ ንሰላሳን ሓደ ነገስታት ስዒሩ ንኢያሪኮ አፍሪሱ ንህዝቡ አትዩ ርስ ዝኸፈለ ኢየሱስ ድማ ከም ኢያሪኮ ሓጹር ዝነበረ ኣብ መንጎና መንጎ እግዚአብሔርን ኮይኑ ከም መንደቕ ዝነበረ ኃጢአት ንዑ አፍሪሱ አፍ ደገ ገነት ዝኸፈተ ኢየሱስ ነቲ ኣብ ጎድኑ ተሰቂሉ ዝነበረ ሽፍታውን ዮም ትሄሉ ምስለ ውስተ ገነት بحق بلك الله لومي أب جنة مساي كتول يخا لومي بحق بلك الله لومي مساي أب جنة الله إلو استزاربه قويتاي أنا وقتو فنتا تصرق وهيوت عالبو زي مس هاب أب زأنبل أنا من قدن حق أني وتني بزي بأي حدا كوانا أبو خمس زخيل يلبون زبالة ኢየሱስ ለማንን ሙኻና አይኮነን ንዓይ ውሉድ ከይበለ ንዓይ አምላኽ ከይበለ ንአቦ ክረኽቦ ህይወት ክረክብ አይከልን ኢየሱስ ውሉድ ከይበልካ ንአቦ ወላዲ ክትብል አይትኸልኒ ኸሞ ስለዚህ ብዙኾነ ሰአን ምፍላጦም ይጋገዩ አለው አውድቀቶም ውድቀት ይወስኹ አለው ዳንበር ቤተክርስቲያንና ንመጽሐፍ ቅዱስ لومي قبر حوالات عم بيبكات صباح ماتيوس دحريو دسك بلكا مسافن دسك بلكا راي يوحنس ناخدت مصحف قدس يكون تنبوا رؤسو زخال عندمتا ترغام يزلوا كاب اوريز فطرت معرف حدا قطر حدا بقدامي قبر እግዚአብሔር ሰማይ ወምድር ክሳዝብል ክሳብ ራይ ዮሐንስ አሜን ኢየሱስ ማራናታ ነዓ ክሳብ ዝብል ቃል በቃሉ ትርጉም ቤተክርስቲያን ያዘላትና እነዛ ቤተክርስቲያን ዚያን ኢየሱስ አይተፈልጦኒያ ምባል ኣብ ዕሽነት የወድቅ ኣብ ከምዚኦም ድማ ንመጽሐፍ ቅዱስ እኹላ ፍልጡ ዝብል ሰባት አቤል ገነት ርእለኹ ትዕግስቲ ከም ሁሉ ዝውዕሉ ማለት እዩ እግዚአብሔር ካብ ከም ዝውድቀት ይሰውረና ነቶም ኣብኡ ዘለኹም ሰባት እግዚአብሔር ትንሳኤ ልቦና ይሃብኩም ትንሳኤ ህሊና ይሃብኩም ምክንያቱ ኣብቲ ዳሕረ ትንሳኤ ጉባኤ ስለዘሎ ትንሳኤኹም ትንሳኤ ዘለ ሓሳር ዘይኮነስ ዘለ ክብር ንኸውን ሎብ ትንሳኤ ልቦና ይድልኩም እግዚአብሔር አምላኽና በዛ ቅዱስ እምነት ንኸጽናዕና ተሰናይ ፍቃድ ይኹንልና ናይ እግዚአብሔር ምሕረት ናይ ቅድስተ ቅዱሳን ድንግል ማርያም አዲና በረኸት አይፈለና እዚ ቻናል እዚ ናይ ኦርቶዶክሳዊ ተዋህዶ ቤተክርስቲያን ስርዓትን ዶግማን ትውፊትን ሓልና ባኻትኩም ዝመሓለፍ መደብ ነዚ መደብ እዚ ንምብርታ ሰብስክራይብ እናገበርኩም አባላት ክትኮኑ ናብ ኩሉ ሰብካ ሸር ክብር መልእኽቲ ይሕልፍ ስብሐት ለእግዚአብሔር ወጣኒ ወፈጻሚ ወገባሪ ኩሉ ሎቱ ይደሉ አኳቲት እስከ ዘመናት በምድር ወበሰማያት በባህር ወበቀላያት ለዓለም ዓለም አሜን እግዚአብሔር ምስኩላትና ይሁን